ሰላም ክቡራት ተኸታተልቲ ሎሚ እንታይ ከርእየኩም መፅአ መብዛሕትኦም እኳ ትፈልጥዎ ኢኹም ግን ንዘይትፈልጥዎ ትፈልጥዎ ኢኹም ንዘይትፈልጥዎ ሽኤን ከመይ ጌርካ ንኸፍት ሓደ ነጥልብ ክልተ ካሊእ እውን ከርእየኩም እየ መብዛሕትኡ ግዜ ትሪኣ ኮንክን ኣብ ሽኤን ብፍላይ ኣዋልድ ትጥቀሞ ይመስለኒ መብዛሕትኦም ኣዋልድ ትሪኣ ኮንክን ኣብ ቲክቶክ ብናፃ ካብ ዝተፈላለየ እንትናት ማለት እዩ ብናፃ ዝበሃል ነገር የለን ኣብ ዓለም ሓባይቢ ግን ነቶም ብናፃ ኢሎም እንትን ዘፋልጡ ንዓኦም ብናፃ ይወሃብ ይኹን ንስኻትኩም እቲ ኣፕሊኬሽን ክሊክ ኢልኩም ኣቲኹም ርኢኹም ንኽትወፁ ንሳቶም ስለ ዝኽፈሉ ዳኣ እምበር ምንም ብናፃ ዝበሃል ነገር የለን ወላ እንድሕር ኮይኑ ክልተ ትኸፍል ዝተረፈ ክልተ ወይ ሰለስተ ደቀቕቲ ነገራት ብናፃ ክህቡኻ ይኽእሉ እሱ እውን ሓድሽ ናይ ሽኤን ኣውሪድካ ሓድሽ ዝኾነ ነገር ማለት እዩ ኣነ ግን ሎማዓንቲ እንታይ ክብለኩም ከርእየክን ደልየ ሽኤን ከመይ ጌርካ ትኸፍት ቀዳማይ ነገር ካልኣይ ከዓኒ ሽኤን ዋላ ሓደ ግዜ ኣናዓይ የጋጥመኒ ስለ ዝነበረ ቅድሚ ሕዚ ማለት እዩ እተን ዝሰርሐለን መዳማት ክህባና ይኽእላን ሎኬሽን ናይቲ እንድሕር ዳኣ እቲ ቦታ እቲ ኩሉ ነገራት ካብ ብዙሕ ነገራት ኣለዎ ዝምላእ ክልተ ስልኪ ቁፅሪ ኣሎ ካብኡ ቦታታት ዘለኻዮ ቦታ ገለ ሎኬሽን ቅቡኣት መዳም ኣለዋ ክህባ ዘይኽእላ መዳም ከ ኣለዋ እሺ እዚ ባዕሉ ከመይ ገይሩ ጀዋልክን ባዕሉ ኣውቶማቲክ ዘለኹንኦ ቦታ ክመልአልክን ከም ዝኽእል ናብ ሽኤን ከርእየክን እየ ሓደ ካልኣይ ከዓኒ መብዛሕትአን እኳ ትፈልጣ ትኾናኸን ግን ኣብኡ ከለኹ መጠንክን ስሞል ላርጅ ኤክስኤል ኤል ገለ ኤም ሚድየም ማለት እዩ ትፈልጦ ትኾናኸን ዘይትፈልጦ ግን እግረ መገዲ እየ ግን እታ ቀንዲ ከርእየክን ዝደለኹ ኣነ ስልክና ባዕሉ ኣውቶማቲክ መልአልና ይኽእል እዩ ዘለናዮ ቦታ ኩሉ ነገር ማለት እዩ ከርእየክን እየ ንስኣ ከርእየክን ደልየ ማለት እዩ ካልኣይ ክልተ ስልኪ ቁፅሪ እዩ ዝሓተካ ብሓንቲ ስልኪ ቁፅሪ ከመይ ጌርካ ትኸፍታ ክልተ ክትረክብ ስለዘይትኽእል ከዓ መብዛሕትኡና ሓንቲ ስልኪ እያ ዘለትና መቸስ መብዛሕትኡና ሓንቲ ስልኪ ስለ ዘለትና ክልተ ስልኪ ክንሕዝ ስለዘይንኽእል ብሓንቲ ስልኪ ከመይ ጌርና ክንከፍት ንኽእል እውን ከርእየክን እየ ካብኡ ከመይ ጌርና ክንጠልብ ከም ንኽእል ከመይ ጌርና ኦርደር ክንገብር ከም ንኽእል ከርእየክን እየ ተኸታተላ ማለት እዩ እና እዛ ብናፃ ትብል ብናፃ ዝበሃል ነገር የለን ኣብ ዓለም ግን ከመይ ጌርክን ተቐንሳ ቅናሽ ከመይ ጌሮም ይሂቡኾን ማለት እዩ ስብሰብ ኮይን ኣሎ ትስብስብኦ ካብኡ ቀኒሶም ክህቡኹን ይኽእሉ ኩሉ መዓልቲ ትስብሰብ ኮይን ኣላ እሳ ከርእየክን እየ ካብኡ ቀኒሶም ክህቡኹን ይኽእሉ እምበር ብናፃ ዝበሃል ነገር የለን ንኸይድ ሕጂ ካልእ ከርእየክን እዚ ከመይ ጌርክን እንትን ትገብራ ማለት እዩ እሺ መጀመርታ ናብ ፕላይ ስቶሪ ወይ ኣፕ ስቶሪ ንኣቱ ማለት እዩ ካብኡ ሽኤን ኢልና ንፅሕፍ ኣነ እኳ ኣውሪድዮ ስለ ዝነበርኩ ዳውንሎድ ኮይኑ ክመፀኒ ኦፕን ኢለ እየ ክኣቱ ቀጥታ ንስኹም ዳውንሎድ ግበርዎ ካብኡ ሽኤን ምስ ኣተና ቀጥታ ናብ ፕሮፋይልና ንኸይድ ፕሮፋይልና ምስ ኣተና ከምዚ ኢለ ክመፀልና እዩ ጎግል ኦኬ ንብሎ ማለት እዩ ብናይ ጉግል ኣካውንትና ንኣቱ ካብኡ ናይ ኢሜል ፓስወርድ ክብለና እዩ ናይ ኢሜል ፓስወርድ ንእቱ ማለት እዩ ከምዚ ጌርና ምስ ወዳእና ቀጥታ ናበይ ንኸይድ ናብ ሽኤን ፕሮፋይልና ክመፅእ ባዕሉ ካብኡ ስልኪ ቁፅሪ ኣምፅኡ ክብለና እዩ ካብኡ ስልኪ ቁፅርና ከምዚ ጌርና ነእቱ ስልኪ ቁፅርና ኣቲና ምስ ወዳእና ኮድ ክሰደልና እዩ ባዕሉ ብላዕሊ ኮድ ክመፀና እዩ ኣብኡ ከለና ከዓ ሃገራት ዘለናዮ ሃገር ኣበይ ምዃኑ ከዓ ብታሕቲ መማረፂ ከምፀልና ይፍታ ቅድሚ ስልኪ ቁፅሪ ፀቕጥ ኣቢልና ዘለናዮ ሃገር መሪፅና ነእቱ ብዙሕ ሃገራት እኒኦ ርአይዎ ዘለኻዮ ሃገር መሪፅካ ተእቱ ካብኡ ስልኪ ቁፅሪ ኣትየ ምስ ወዳእኹ ከምዚ ይመፀለይ ኮድ ወዲእ ኣለኹ ማለት እዩ ካብኡ ኣነ ከርእየኩም ዝደለኹ ከምቲ ዓንተ ዝብልክኹም ብናፃ ዝበሃል ነገር የለን ግን ኮይን ሰብሲብካ ብቕናስ ከመይ ጌሮም ይህቡኻ ትብል ከርእየኩም እየ ተኸታተሉኒ ብቻ እጂ ተኸፊታ ኣላ እታ ሽኤን ካብኡ መሊሰ ናብ መማረፂ ይኣቱ ናብዛ ኮይን ትብል ዘላ ይኣቱ እሞ ከምዚኣ ትብል ትሰደለይ
ካብኡ እዛ ከምዚኣ ዝበለት ትሰደልኩም ኩሉ ግመዓልቲ ንኣትኹም ንዓና ፀቐጥኩም ኮይን ትስብስቡ ማለት እዩ ከምዚኣ ጌርኩም ትፀቕጥዋ 5 6 10 ኹም ናለት በቃ በብመዓልቱ ዝሃበትኩም ኮይን ከምዚኣ ጌርኩም ንኣትኹም ትፀቕጥዋ ምሽ ካብኡ ትስብስብዎ ምስ ተሰብሰበ እዩ ቅናስ ዝህበኩም እምበር ከይተሰብሰበ ኣይህበኩምን ድሕር ከዓ ኣብ መዓልቲ 2 ግዜ ገለ ክትገብሮ ትኽእሉ ኩሉ መዓልቲ ግን ከምዚኣ ጌርኩም ክትስብስቡ ትኽእሉ ኢኹም ኮይን ማለት እዩ ናይ ሺኤን ናይ ባዕሉ ፍሪ ዝብል ክመፀኩም እዩ ኮይን ብቻ ትስብስቡ ንስኻትኩም ብዝመፀኩም ቁፅሪ ከምዚኣ ጌርኩም ትፀቕጥዋ ትስብሰበልኩም ድሕር ጠሪፉ ቅናስ እዩ ዝህበኩም ንኣኹም እምበር ብናፃ ዝበሃል ነገር የለን ከም ጣዓንትዎ ዝነበርኩኹም ከይትሽወዱ ማለት እዩ ብጣዕሚ ብዙሕ እንድሕር ዳኣ ሰብሲብኩም ብጣዕሚ ብዙሕ ክህበኩም ይኽእል እዩ ብናፃ ዘይኮነስ ቅናስ እየ ዝብለኩም ዘለኹም ተረድኡኒ ብናፃ የለን ብናፃ ከይትሽወዱ ብናፃ ዝበሃል ነገር የለን ግን ክቕንሰልኩም ይኽእል እዩ ወይ ከዓኒ 2 ብናፃ 2 ብገንዘብኩም ክህበኩም ይኽእል እዩ እዛ ኮይን ግን ብጣዕሚ ግዜ ትወስድ ንኽትስብስባ ማለት እዩ ከምዚኣ ጌርኩም ትስብስቡ ማለት እዩ ካብኡ ናብ ካሊእ ክንሓልፍ እዚኣ እንድሕር ተረዲኣትኩም ማለት እዩ ካብኡ ሺኤን ኣብዚ መሪፀዮ ዝፀናሕኹ ክዳውንቲ እኒኦ ከመይ ጌርኩም ትጠልቡ ከርእየኩም ዝደለኹምዎ ክዳውንቲ ትመርፁ መጀመርያ ዝደለኹምዎ ክዳውንቲ ምስ መረፅኩም ዓቐንኩም ገለ ከዓኒ ከምዚኣ ጌርኩም ኣብዚኣ እኒኣታ ኤስ ኤም ኤል ድዩ እንታይ እዩ ዓቐንኩም ትመርፁ ከምዚኣ ጌርኩም ማለት እዩ ናተይ ዓቐን ኤስ ወይ ከዓ ኤም እዩ ዘና ዓቐንኩም ከምዚኣ ጌርኩም ትመርፁ ሓደ ግዜ ከምኡ ስለ ዘጋጥመና ማለት እዩ ምስ መፀ ወይ ይዓብየና ወይ ይንእሰና ስለ ዓቐንና ዘይንመርፅ እዩ ከምዚኣ ጌርኩም መሪፅኩም ምስ ወዳእኹም ናብ እንትን ትኸዱ ናብ ዓዲ ዘለኹምዎ ዓዲ ቦታ ሙሉእ ይብለኩም ከምዚ ገይሩ ማለት እዩ ስምኩም ገለ ብተርታ ካብኡ ሽምኩም ሽም ኣቦኹም ሽም ኣቦ ሓውኩም እንድዩ ዝብለኩም ግን ዝኾነ ሽም ትመልኡ ግን ኣብታ መጨረሻ ካብ መጀመርያ እስካብ መጨረሻ ዝመላእኹምዎን ስም ማዕረ ክመፃ ኣለወን እታ ስምኩምና ስም ኣቦኹም ስም ኣቦ ሓውኩም ብሓደ ትመልእዎን ማዕረ ክኾና ኣለወን ኣብታ መጨረሻ ከምዚኣ ጌርኩም መሊእኹም ምስ ወዳእኹም ስልኪ ቁፅሪ ክህበኩም እዩ ስልኪ ቁፅሪ መሊስኩም እንደገና ትፅሕፉ ማለት እዩ ኣብዚኣ ዝተውዕሉ ተዓንተው ዝበልኩኹም ማለት እዩ ዘለኹምዎ ቦታ ተዘይነጊሮምኹም ንላዕሊ ድይብ ኢልኩም ሎኬሽን ትብለላ ኣውቶማቲክ ፀቕጥ ተብልዋ ባዕላ እያ ትመፀልኩም ረእይዋ እዛ ሎኬሽን ባዕላ እያ ትመልአልኩም ኣለው ትብልዋ ዘለኹምዎ ቦታ ባዕላ ስልክኩም ትመልአልኩም ማለት እዩ ብዘይ ምንም ደራዕ ከምዚኣ ጌራ ንኩሉ ግዜ ዝመልእ ዘለኹዎ ቦታ ሴቭ ትብልዋ ንኩሉ ግዜ ተመሊኣ ኣላ ማለት እዩ ከምዚኣ ተኾይና ካብኡ ብካሽ እንድዩ ኩሉ ሰብ ዝኸፍል ኣብ ስደት ዘሎ ብፍላይ ካሽ ዝብል ኦኬ ትብልዎ ቀጥታ ማለት እዩ ምስ መፀ ትህብዎ ገንዘብ ካሽ እየ ዝኸፍል ትብልዎ ካብኡ ኦኬ ትብልዎ ወዲእኹም ኣለኹም ማለት እዩ እዚኣ ጠሊበ ኣለኹ ማለት እዩ ሕጂ ኣብዚኣ ናይ መጨረሻ ሓንቲ ኮድ ክትሰደለያ ብላዕሊ ናይ ባዕላ ናይ ሺኤን እሳ ክጥቀም እየ ወዲእ ኣለኹ ማለት እዩ ሪኢኹም ጠሊበየን ኣለኹ ኣብዚኣ ከዓ ከርእየኩም ዝደሊ ሓደ ግዜ እናረኣናዮ ፀናሕና ይጠፍአና ወይ ከዓ ክነጥልዋ ሓሲብና ይጠፍአና ንሪኦ ዝነበርና ተመሊስና ክንረኽቦ ዘይንኽእል እንታይ ክንገብር ከም ዘለና ከርእየኩም ሕዚ ንኣብነት እዚኣ እኒኣ ዶ እዛ ክዳን እዚኣ ኣብዛ ልቢ ወቕዓ ልቢ ይገብረላ እንትፈልጣ ትፈልጣ ንዘይትፈልጣ ግን ልቢ ትገብራላ ካብኡ መሊስክን ከርእየክን ንኣብነት ማለት እዩ ሓንቲ እውን ኣላ ኣብዚኣ ከርእየክን ዝፈተኹን ክዳን ወይ ከዓ ካሊእ ግዜ ክተጥልቦ ዝደለኸን ማለት እዩ ወይ ከዓ ናረኣኻዮ ዝፀንሖ ከይጠፍአክን ምእንቲ እዚኣ እውን ልቢ ትገብረላ መሊስክን ክልቲአን ካብኡ መሊስክን ኣብ ፕሮፋይል ክንኣቲኽን ኣበይ ትረኽብኦ ኣብ ፕሮፋይል ኣቲኽን ብላዕሊ እታ ልቢ ትፀቕጣ እሞ ኣብኣ ፀንሓኽን ማለት እዩ ክልቲአን ሪኢኽን እጂ ክልቲአን ነርእየክን ክልቲአን ኣብዚኣ እኒአዋ ልቢ ዝገበርኩለን ብላዕሊ ማለት እዩ ከምዚኣ ላይ ዝፀንሐክን ዝመስል ነይሩ የቐኒየለይ ስለተኸታተልኩምኒ